ድምፃውን ገጣምን ምናልባቱን ፖለቲከኛ ሰባት ብኣተሓሳስባ ኣብ ክልተ ወገን ኣብ ዝምቀሉ ገጣሚ ገደን ምስ ሓደ ኮይኑ ይብለኻ ምስ ክልቲኦም ተዘይኮንካ ድማ ኣብ ጌጋ ሸነ ከም ዘለኻ ይገልጹኻ ግን እኳ ብርግጽ ሓዲኦም ይብጉይ ዘሎ ኣብ ተሓፅሩ ተበልካ ካብ ክልቲኦም ይትክሱልካ ኣነ ግን ኣብኡ ደው ኢለ ኣለኹ ብመር ዘይገይረ ከፍርሶ ኣይነ ተሓፅር ቦምባርሌ 1976 ላምታ ይረስዓናን ክቡራት ተኸታተልቲ መደብና ከምዚ ሕና ሰላም ዘለና ሰላም ክትሉ እናተመነና ናብዚ ኣዳሊና ዘለና መደብ ጀባ ንብለኩም ጀማይካ ብቑናት ዓታይት ኣብ ትሕመሰሉ ዝነበረት እዋን ቦምባርሊ እንትብረት ዝውዕው ሙዚቃዊ ምርኢት ማለት ኮንሰርት የዳል ነበረ ኣብ 1976 ሓደ ዓብይ ስማይል ጀማይካ ዝብል ምርኢት ንምድላው ልሙዱ እናገበረ እንከሎ ኣድዕጦ ናብ ገዝኡ ብምእታው ንሰበይቱ መሳርሕቱ ብኣቢድ ኣቕሰሎም ቦብ ግን ኣብ ቅፅሙ ጥራይ ተወጊኡ ተረኽልተ መዓልቲ ድማ ምስ ቁስሉ ነቲ ዝተዋህቦ ምርኢት ኣካየዶ 80,000 ተዓዘብ ድማ ብናፃ ተሳተፍዎ ምርኢት ንጽኑዕ ፍልስፍናዊ እምነቱ ርህራዩ ድንጋጽዩ ትብዓቱ ንሰላም ዝገብሮ ጽማዕትን ዘንጸባርቕ ነበረ ወጥዕቶ ካቢናይ ወገን ከም ዝተላከ ወላኳ እንተዘይትፈልጠ ቦብ ግን ነቲ ሓደ ወንጀልካ ነቲ ሓደ ምውዳስ ኣገዳስነቱ ይረኣዮ ስለ ዘይነበረ መነት ናይ ተዕጦ ኣገደሶን ንዑ ዘገድሶ ዝነበረ እስክልቲኦም ወገናት ሓቢሮም ሰላም ክፈጥሩ ጥራዩ መነት ናይቲ ጽቡቕ ገይሩ ገጹ ዝረኣይ ዕጦ ምስ ተሓተ ድማ ኣይግድሰንኒ ኣነ ናይ መንግስቲ ወይ እውን ናይ ተቃዋምቲ ሓይልታት ደጋፊ ኣይኮንኩን ብመሰረቱ እውን ደላይ ሰላም እምበር ፖለቲከኛ ኣይኮንኩን ሰላም እውን ዓዊለ ክዝምረላ መፅያ ድማ ንስዩ ትናተይ እዮ ክብል መለሰ ድሕሪ 2 ዓመት ንዓዲ እንግሊዝ ተሰይዱ እንከሎ ኣብ ዜማ ኤክሶዶስ ማለት ስደት እትብል ኣልቡም ከዓ ንሓድነት ምረት ስደት ዓዊሉ ቃነዮም ብታይም ማጋዚን ድማ ታቐንዲ ኣገዳሲት ኣልቡም ናይ ዘመን እዚ ዝብል ቅጽል ተዋህባ ሽዑ ክልተ መራሕቲ ናይ ተቃዋምቲ ወገናት እቲ መራሒ መንግስትን ሰለስቲኦም ብሓባር ናብ ዓዲ እንግሊዝ ብምኻድ ንቦብ ናብ ዓዱ ክምለስ ተማሕፀንዎ ናብ ጀማይካ ተመሊሱ ሓደ ኣዝዩ ዓብይ ኮንሰርት ኣዳለዎ እሞ እቶም መራሕቲ ድማ ኣብቲ ምርኢት ተሳተፉ ናብ መድረኽ ፀውዑ እሞ እዚ ህዝቢ ከም ተፍቅርዎ ንገርዎ ፍቅሮም ብሓድነት ከተርእይዎ ድማ ቃል እተውሉ በእምባል ነንሕትሎም ሰላም ከም ዝበሃሉ ገበረ እዛ ምርኢት እዚኣ ሕሉፍ ስራሕትንካ ውድብ ሕብራት ሃገራት መዳልያ ሰላም ናይ ሳልሳይ ዓለም ተዋህበ እዛ ምርኢት እዚኣ መቐደምታ ኩናት ሓድሕድ ጀማይካ ምዃና ይእመነላ ብድሕሪዚ ቦብ ማርሊ ኣብ ቀጽሪ ሃቫርድ ዩኒቨርሲቲ ንሕብረት ኣፍሪቃውያን ተቃውምኡ ንኣፓርታይድ ዝጽውዕ ኮንሰርት ኣዳለወ ኣብታ ምሽት ድማ ብዙሓት ማጂካል እጹብ ተመስጦ ዝምጡ ዝብል መግለጺ ተዋህቦ ቦብ ማርሊ ነዚ ኩሉ ዝበሎ ኣኼባታት ወይ እውን ቃለ መጠይቕ ወይ እውን መደረታት ኣይኮነን እዚ ኩሉ ዝተፈጸመስ ቦብ በግጥምታቱን በታ ጥንቅርታዊ ጊታሩን ጥራዩ ቦብ ብዛዕባ ቃልሲ ክገጥም እንከሎ ቀርድዶ ሕረዶ ኣርክቦ ጉመዶ ኢሉ ኣይፈለጥኒ ንሱ ንመሰልካ ተቓለስ ክብል እንከሎ እኩስ ማለት ኣይነበረን ምዚ ወይ እውን ምስቲ ኣይከውንየ ክብል እንከሎ ንሱ ስኖ ጠፊእዎ ወይ እውን ላንጋላንጋ ኮይኑ ምውሳን ፈሪሑ ዘይኮነስ ክልቲኦም ወገናት ዘለዎ ተቃውሞ እዩ ዝገልጽ ነበረ ኣብቲ ንኽልቲኦም ዝፈላለ ሓጹር ደው ብምባልካን እቲ ሓጹር ክፈርስ ግጥምታት ኣፍረ ዝበዝሐ ግጥምታቱ ነድሕሉ ቃንዛ እናገለጸዩ ንብሮ መጻኢ ዝጽውዕ ኣብታ ኖውማን ኖክራይ ኣይትንበዒ ትብል ግጥሙ ንኣብነት ብዙሓት ከፍ ኢልና ኢና ኣብቲ ብሩህ መጻኢ ኮይና እውን ኣይክንርስዓኩን ኢና ኩሉ ነገር ክመዕራረዩ ኣይትንበዒ ብምባል እዩ ንህልውን ጽባሕን ዘጣምር ወራብ ትብል ሕድሙኻ ንሓደ ክባቢሉ ንሓደ ዝደቁስ ሰባት ዝተፈላለዩ ፍልስፍና ክሳብ ዝሃለወ ኪናት ኣሎ ዓረፍተ ክሳብ ዘይሃለውኻ እዚ ንባዕሉ ኪናት ይብል ዌክ ኣፕ ኤንድ ላይፍ ኣብ ትብል ደርፊ እውን ተስእ ተበራበር ብህይወት ድማ ንበር ህይወት ምልክታት ዝበዝሖ ፅርግያ እሞ ክዓዝ ከለኻ ሕንፍሽፍሽ ኣይትበል ካብ ቅንእ እንፅልን ርሒካ ሓሳባትካ ከይቀበርካ ሕልምታትካ ናብ ክውንነት ኣምራሕ እዮም ይብል ተበራበር ኣታ ኩሉ ዝከኣለካ ሓፋሽ እዩ ይጽበየና ኣሎ ኣየ በቦቕ ምስራሕዮ
ብምባልካ ብሓባር ትብል ቃል እናደጋገመ ኮይኖም ንኸይብገሱ ይምሕፀን ዝበዝሑ ግጥምታቱ በይናዊ ኮንካ ዝወሓዝ ሰላም ከምዘየለ ይገልጹ ቦብ ማርሊ ንጸላቱ ክመኽሮም እምበር ክውንጅሎም ኣይፍትን እዩ እንተጸሪፈዮም ተመሊሶም ጸላተይ ክኾኑ እዮም ካብታ ዘላት ንልቦናየ ከካፍሎም ዝፍትን ዝበለላ ቃለ መጠይቕ እውን ነይረያ ኣብታ ጉልትነስ ትብል ደርፉን እንትኾነ እቲ ህዝቢ ንምልባምዳ ንዓመፅቲ ይራገም እምበር ኢዱ ኣወጣዊቱ ዘልፎ ኣካል የለን መዓት የውርደሎም ጭኮንቲ ጽባሕ ክበልዕዎ እዮም ናይቲ ሓሰን ሕበስቲ ብለኩም ኣለኹ ምስለ ረብሖም ጥራዮም ዝሓስቡ እናበለ ግን ነቶም ናይ ሽዑ ገዛቲ ስርዓታት እናተረገመ ነቲ ህዝቢ ከለቦሙ ይፍትን ጌታ ብስታንዳፕ ኣብ ትብል ደርፉን ኣንታ ሰባኺ ክነት ትሕቲ መሬት ኣይትበለኒ ዋጋ ህይወት ኣይትፈልጠኒ ኢኻ ደው ጥራይ በል ንመሰልካ እናበለ ነቲ ብዙሕ ህዝቢ ዝኣምንሉ ቦታ ገነት ብምንቃፍ ገነት ኣብ መሬት ክድልይዋ ተስግዳ ንመሰልኩም ሓልዋ ይብል ኒየስታ ሮበርት ማርሊ ወላ እኳ ብናይ ሰላም ፍትሕን ማሕበራዊ ህይወትን ቃልስን ደርፍታት ዝፍለጥ እንተኾነ ፆታዊ ፍቕሩን ሕርሕራይ ገይሩ ገሊፅዎ እዩ እዚ ማልያ ዘይብሎ ብሽልማታት ዝዓተረ ብኣፍጨለ ዘይኮነስ ብልቢ ንሓድነት ዘመረ መዝሙሩ ንሓድነት ክውን ዝገበረ ሙዚቀኛ ድምፃዊ ዘያሚ ገጣሚ ምናልባቱን ፖለቲከኛ ቦብ ማርሊ እዚ ኩሉ ጥበባዊ ቀያ ክገብር ካብታ ዝተወለደ ላዕለ ጀሚርካ ናይ 36 ዓመት ጥራይን ነይረኖ ካብ 6 ለካቲት 1945 ክሳብ 11 ግንቦት 1981 زوركم تقاطعت مدبنا نايلوم دلنالكم نبرنا مدب نزي مسل أب مزاي بغال مدب كسب نراغب سسنايو أب سلام يرغمنا